ኣርእስተ ዜና። ኣብ ወጻኢ ዝነብሩ ኤርትራውያን ንምክት ንስጉም ብዝብል ቴማ ጽምብል ናጽነት ሃገሮም ኣብዒሎም። ኣብ ምምሕዳር ከባቢ ባዳ ብውሕጅ ዝተበላሸወ መእለዪ ውሕጅ ይጽገን ኣሎ። ኢራን ናብ ቬኔዙዋላ ኣብ ልዕሊ ዝጓዓዛ መራኽባ ናይ ምዕጋት ስጉምቲ ምስ ዝውሰድ መልሰ ግብሪ ክትህበሉ ምዃና ኣጠንቂቓ። መንግስቲ ጃፓን ለበዳ ኮሮና ቫይረስ ንምቁጽጻር ኣዊጅዎ ዝጸንሐ ህጹጽ ጥዕናዊ ድንጋገ ኣልዒልዎ። ዜና ብዝርዝር። ኣብ ዝተፈላለያ ሃገራት ዝነብሩ ኤርትራውያን ንምክት ንስጉም ብዝብል ቴማ ጽምብል መበል 29 ዓመት ናጽነት ኤርትራ ነቲ ብሰንኪ ለበዳ ኮሮና ቫይረስ ተኸሲቱ ዘሎ ዘይንቡር ኩነታት ኣብ ግምት ብምእታው ብዝተፈላለየ ኣገባባት ኣብዒሎሞ። እቶም ኣብ ሕቡራት መንግስታት ኣሜሪካ፣ ኤውሮጳ፣ ኣፍሪቃ፣ እስያን ኣውስትራልያን ዝርከቡ ሃገራውያን በብከባቢ ጸኒዑ ንዘሎ ቅጥዕታት ማሕበራዊ ምፍንታት ብምኽባር ብልጫታት ማሕበራዊ መራኸብታት ተጠቒሞም ብቨርቹዋል ኣገባባት ብስድራ ቤትን ብኮሙን ደረጃ ከምኡውን ኣብ ቀንዲ ጎደናታት ናይተን ዝነብሩለን ከተማታት ባንዴራ ኤርትራ ብምንብልባልን ብምስቃልን ነታ ዕለት ብሓበንን ክብረትን ዘኪሮምዋ ከም ዝወዓሉ ዝበጽሓና ሓበሬታ ኣፍሊጡ። ኣብ ኣዲስ ኣበባ ኣብ ዝተኻየደ ኣባላት ኤምባሲ ኤርትራ ኣብ ኢትዮጵያን ቀዋሚ ልኡኽ ኤርትራ ኣብ ኣፍሪቃዊ ሕብረትን ናይ ሕቡራት ሃገራት ቁጠባዊ ኮሚሽን ኣፍሪቃን ዝተረኽብሉ ስነ ስርዓት ኣምባሳደር ሰመረ ርእሶምን ኣምባሳደር ኣርኣያ ደስታን ዮሃንኦም ንመላእ ህዝቢ ኤርትራን ሓይልታት ምክልኻሉን ገሊጾም። ኣብ ጅዳ ንግስነት ስዑዲ ዓረብ ዝርከቡ ዜጋታት እውን ወከልቶም ጥራይ ዝተሳተፍዎ ጽምብል ብምውዳብ ድልውነቶም ንዝበረኸ መኸተ ኣረጋጊጾም። እዚ ኣብ ዘይንቡር ኩነታት ዝተኻየደ ጽምብላት ንትርጉም ናጽነት ኤርትራን ስሊኣ ዝተኸፍለ ረዚን ዋጋን ዘንጸባርቕ እዩ። ኣብ ንኡስ ዞባ ገልዓሎ ምምሕዳር ከባቢ ባዳ ብውሕጅ ተበላሽዩ ዝነበረ መእለዪ ውሕጅ ብህዝባዊ ወፍራታት ይጽገን ኣሎ። እቲ ካብ ከበሳታት ብዝወርድ ውሕጅ ሕርሻታቶም ዘስትይሉ ዝነበሩ መእለዪ ውሕጅ ኣብ ህይወቶም ዓቢ ጽልዋ ስለ ዘለዎ ቅድሚ ክራማትን ምውራድ ውሕጅን ንምዕራዩ ተበግሶ ወሲዶም ይነጥፉ ከም ዘለዉ ኣመሓዳሪ ከባቢ ባዳ ኣቶ እድሪስ ዑስማን ሓቢሩ። ተሳተፍቲ ብወገኖም ብዓቕሞም ዘካይድዎ ዘለዉ ዕማም ቀሊል እኳ እንተዘይኮነ፣ ኣብ ሕርሻታቶም ተፈጢሩ ዘሎ ንቕሓት ግን ልዕሊ ዓቕሞም ኮይኑ ስለ ዘሎ ናይ ዶዘር ሓገዝ ክግበረሎም ሓቲቶም። ኣብ ምምሕዳር ከባቢ ባዳ 1900 ሄክታር ዝሕረስ መሬት ከም ዘሎ ሰነዳት እቲ ንኡስ ዞባ ይሕብር። ኢራን ነዳዲ ጽዒነን ናብ ቬኔዙዋላ ኣብ ልዕሊ ዝጓዓዛ መራኽባ ናይ ምዕጋት ስጉምቲ ምስ ዝውሰድ መልሰ ግብሪ ክትህበሉ ምዃና ኣጠንቂቓ። እታ ሃገር ነዚ መጠንቀቕታ ዝትህብ ዘላ ኣሜሪካ ነቲ ውጥን ንምስንኻል መደብ ከም ዘለዋ ድሕሪ ምቅልሑ እዩ። ኣብ ልዕሊ ክልቲአን ሃገራት እገዳ ኣጽኒዓ ዘላ ኣሜሪካ ነቲ ብኢራን ዝውሰድ ስጉምቲ ከም ምጥሓስ እገዳ እያ ትገልጾ ዘላ። ኢራን ኣብ መፋርቕ ወርሒ መጋቢት ካብ ዘበገሰተን ነዳዲ ዝጸዓና ሓሙሽተ መራኽብ ድሮ ሓንቲ ናብ ቬኔዙዋላ ከም ዝኣተወት ተሓቢሩ ኣሎ። ኣብ ልዕሊ እተን መራኽብ ናይ ምዕጋት ስጉምቲ ከይውሰድ ብዕቱብ ትከታተል ከም ዘላ እትገልጽ ቬኔዙዋላ ድማ ምስ መሻርኽታ ኢራን ናጻ ንግዳዊ ንጥፈታት ከተካይድ ዝኽልክላ ከም ዘየለ ገሊጻ ኣላ። መጠን ፍርያት ነዳዲ ኢራንን ቬኔዙዋላን ብሰንኪ ተደጋጋሚ እገዳ ኣሜሪካ ከም ዘንቆልቆለ እዮም ምስተን ሃገራት ቅርበት ዘለዎም ወገናት ዝገልጹ። መንግስቲ ጃፓን ለበዳ ኮሮና ቫይረስ ንምቁጽጻር ኣዊጅዎ ዝጸንሐ ህጹጽ ጥዕናዊ ድንጋገ ኣልዒልዎ። ሃገሩ ነቲ ለበዳ ከም ዝተቖጻጸረቶ ዝገለጸ ቀዳማይ ሚኒስተር ጃፓን ሺንዞ ኣበ፣ እቲ ድንጋገ ዝለዓለሉ ግዜ ከም ዝኣኸለ ትማሊ ኣፍሊጡ ኣሎ። መንግስቲ ጃፓን ኮሮና ቫይረስ ንምግታእ ንዝወሰዶ ኣብ ገዛኻ ናይ ምጽናሕ ስጉምቲ ኣብ መብዛሕትአን ከተማታት ሃገሩ ካብ መፋርቕ ናይዚ ወርሒ እዚ ከፋኹሶ ከም ዝጀመረ ዝፍለጥ እዩ። ይኹን እምበር ርእሰ ከተማ ቶክዮ እትርከበን ኣርባዕተ ዓበይቲ ከተማታት ኣብ ትሕቲ ጥቡቕ ጥዕናዊ ክትትል ከም ዘላ ብተወሳኺ ተፈሊጡ። ብደረጃ ዓለም ሳልሳይ ዝዓበየ ቁጠባ እትውንን ጃፓን ብሰንኪ እቲ ለበዳ ብኸቢድ ተሃስያ ከም ዘላ ጸብጻባት እቲ ዓውዲ ይሕብሩ። ኣብታ ሃገር ብኮሮና ቫይረስ ኣስታት 16,000 ሰባት ክልከፉ እንከለዉ ልዕሊ 830 ከም ዝሞቱ ጥዕናዊ ጸብጻባት ይሕብሩ። ዝኸበርኩም ሰማዕትና ዜና ቅድሚ ምፍጻም ኣርእስታቱ ክደግመልኩም። ኣብ ወጻኢ ዝነብሩ ኤርትራውያን ንምክት ንስጉም ብዝብል ቴማ ጽምብል ናጽነት ሃገሮም ኣብዒላ። ኣብ ምምሕዳር ከባቢ ባዳ ብውሕጅ ዝተበላሸወ መእለዪ ውሕጅ ይጽገን ኣሎ። ኢራን ናብ ቬኔዙዋላ ኣብ ልዕሊ ዝጓዓዛ መራኽብ ናይ ምዕጋት ስጉምቲ ምስ ዝውሰድ መልሰ ግብሪ ክትህበሉ ምዃና ኣጠንቂቓ። መንግስቲ ጃፓን ለበዳ ኮሮና ቫይረስ ንምቁጽጻር ኣዊጅዎ ዝጸንሐ ህጹጽ ጥዕናዊ ድንጋገ ኣልዒልዎ። ዜና በዚ ይፍጸም።